هلو تخطاتلت نايس channel كمي كان يخم لومو نخل ناي تكميز بالكو تمرت هيزا قريبا له ناي لومو تمرتنا قطعنا نخل هزمنا بكل كرنات عالم تتنكفيا زوزحنا هزبي أب استفل عليه عود وفيرنا سرحنا هيوتنا برانان هيوت حدارنا على سباس لزخنا نخلنا كمي جيرنا بتي توافيرنا لزلنا عودي كمي جيرنا بتي نسرحو زلنا عودي عوتات كنا نوت وي كمي جيرنا نقدمي تاو نقسقس وي اكسل نقبر ኣብዚ ብል ኣርእስቲ ቁርብ ሓበሬታን ትምህርትን መሪፀ ዘለኹ መቸም ስራሕ ክብረት እዩ ስራሕ መግለፂ ናይ እንታይነት ካይ ዝብል ብዙሕ ዘረባታት ከም ዘሎ ንፈልጥ ኢና ካብ ሓቂ ዝረሓቐ እውን ኣይኮነን ናይ ሎሚ ትምህርቲ ምጅማረይ ሓንቲ ዛንታ ኣብዚ ኣብ ስዊትዘርላንድ ዝሰማዕኳ ክነግረኩም ኣብ መቸም ቆልዑት ኣብ ቤት ትምህርቲ ምስ ከዱ ብዙሕ ግዜ ምስ ምዛንዎን ወይ እቶም መምሃራን ኣቦኻ እንታይ ይሰርሕ ኣዴኻ እንታይ ትሰርሕ እናበሉ ይሓትዎም እዮም ብፍላይ ኣብ ስዊትዘርላንድ ንቡር እዩ እዚ እቶም ቆልዑ ድማ እናቶም ናይ ኣቦይ ዶክተር እዩ ኣቦይ መምህር እዩ ኣቦይ ፅሬት ይሰርሕ ኣቦይ ፋብሪካ ይሰርሕ ወይ ከምኡ እናበሉ ይነግሩ ነይሮም ሕጂ ንነፍሲ ወከፍ ዝነገረ ቆልዓ ድማ ንኣብነት ኣቦይ ዶክተር እንተይልዎ ሪኢኹም ኣቦ ንኬቨን ዶክተር ስለዝኾነ ዓድና ብሙሉእ ጥዕና ኣለዋ ኩሉ ሰብ ጥዑይ ኮይኑ ይነብር ሕማም ዘይብልና ኢሉ ይምላኣሎም ነይሩ እቲ መምህር ማለት እዩ ሽዑ ከምኡ እናበሉ ናብቲ ናይ ሓኪም ምስ መፀ ሕክምና ኢንጂነር ምስ ኮነ ናይ ኢንጂነሪን ናይ ኩሉ ነገር መቸም ንናቱ ፅቡቅ ይህብ ነይሩ ሓደ ኤርትራዊ ኣብታ ክላስ ነይሩ ስለዚ ኣቦኻ እንታይ ትሰርሕ ምስ በልዎ ኣቦይ ፅሬት እዩ ዝሰርሕ ኢልዎ መምህር ድማ ተቐብል ኣቢሉ ሪኢኹም ኣቦ ንሜሮን ኣብ ፅሬት ስለ ዝሰርሕ ከተማታት ናይ ስዊስ ኣብ ዓለም ተን ዝፀረያን ተን ዝፀፈፋን ኮይነን ዘለዋ ስለዚ ኣቦ ንኬቨን ድማ ንሜሮን ድማ ነጠቃሉ ኣቦኩም ስለዝኾነ ከም ዝኾይኑ ኢሉ ምስ ሃበቱ ቆልዓ ብጣዕሚ ተሓጒሱ እንታይ ንማለት እየ እታ ዛንታ እምፅእያ ብዘየገድስ ኣበየናይ ዓውቲ ወፊርና ኣለና ደቅና ወይ እቶም ድሕሪና ዘለዉ ኩሉ ግዜ ወይ ኣሕዋትና ናሽካባና ብዙሕ እዮም ዝመሃሩ ኣብነት ኢና ንኾኖም ዘለና እቲ ኣታዊና ኣይኮነን ኣገዳሲ እቲ ወፊርና ንኣትዎ እቲ ኣብቲ ሕብረተሰብ ነበርክቶ ዘለና ብፍላይ ናይ ኩሉ ሃገር ክዛረባ ይክእልኒ ከምኡ እዩ ኣብ ስዊትዘርላንድ ስራሕ ኣዝዩ ክብረት ብዘየገድስ እንታይ ትሰርሕ ይትበሃል ኒኻ ኣብያኻ ትሰርሕ ብዙሕ ሕቶ ኣይኮነን ትሰርሕ ዲኻ ይትሕቶ ትሰርሕ እንተ ኮንካ ክፋል ናይቲ ሕብረተሰብ ወይ ከምዚ ኣበርካቲ ናይቲ ሕብረተሰብ ገይሮም እዮም ዝሪኡካ ዘይትሰርሕ እንተኮንካ ዘይትሰርሕ እንተኮንካ ብዝኾነ ይኹን ምክንያት ይመሃር ኣለኹ ክትብል ክትክእል ኣለካ ዘይትመሃር ዘይትሰርሕ እንተኮንካ መሰቡን ኣይቆፅሩኻን እዩ ስለዚ ከም ናተይ ተመክሮ 10 ዓመት ኣብዛ ተቐምጥኮ ዝረኣኹ ማለት እዩ ግድን ኣብ ዝኾነ ዓውዲ ክንወፍር ከም ዘለና ንምትብባዕ ኢለ ናይ ሎሚ ግን ንዑ ጥራይ ዝምልከት ዘይኮነስ ከመይ ጌርና ኣብ ተወፊርናሉ ዘለና ዓውዲ ንዕወት ዘርኢ ትምህርቲ እዩ ቀጥታ ንውሕልኩም ኣሎ ከም ዝበልኮ ናይ ሎሚ ኣርእስትና how to excel at your work ከመይ ጌርካ ኣብ ስራሕካ ትውንጨፍ ወይ ንላዕሊ ገፅካ ተዓቢ ወይ ትምዕብል እያ ትብል እታ ኣርእስቲ ናይ ሎሚ ስለዚ ቀጥታ ናብታ ቀዳመይቲ ክፋል ከመይ ጌርና ኣብ ስራሕና ክንዕወት ንኽእል ቀዳመይቲ ኣብዚ ትመፅእ ኩሉ ግዜ ብዘየገድስ ኣብ ከመይ ዓውዲ ንሰርሕ ኣለና ነቲ ስራሕናትና ምስ ዝለዓለ ዕላማ ክንሕውሶ ኣለና associate your work to higher cause ኣዝያ ነዚያ ንክገልፅ ሓንቲ ፅቡቅቲ ኤግዛምፕል ከምፃልኩም እየ መበል ክንደይ ፕሬዚደንት ናይ ኣሜሪካ ኣነ ኣይፈልጥን እየ ግን ሓደ ፕሬዚደንት ናይ ኣሜሪካ ጆን ኤፍ ኬነዲ ዝበሃል ዝነበረ ውሩይ ፕሬዚደንት ናይ ኣሜሪካ ኣብቲ ግዜ እቲ ጆን ኤፍ ኬነዲ ኣብቲ ግዜ ናቱ ፕሬዚደንሲ እንታይ ኢሉ ነይሩ ንኣሜሪካ ኣብ ወርሒ ክንበፅሕ ኢና I will put a man on the moon ይብል ነይሩ ሰብሲ ኣብ ወርሒ ከነብፅሕ ኢና ኢሉ ብዙሕ መብፃዕቲ ነይሩ ስለዚ ሓደ ግዜ ኣብቲ ናሳ ናይ ጠፈር ምርምር ዘካየድ ክፋል ናይ ዲፓርትመንት ናይ ኣሜሪካ ከይዱ ክበፅሕ ምስ ከደ ኣብኡ እናኣተወ ከሎ ሓደ ዘፅሪ ሰብ ረኪቡ ማለት እዩ ጀኔተር ብሎ ናይ ፅሬት ሰብ ሓቲትዎ እንታይ ስራሕካ ምስ በሎ ኣነ I am helping a man to land on the moon ኢልዎ ሰብ ናብ ወርሒ ንክንሰደድ ይሕግዝ ኣለኹ ኢልዎ እንታይ ማለት እዩ ብዘየገድስ የፅሪ ድዩ ዘሎ ይኹስትር ድዩ ዘሎ ይነድቕ ድዩ ዘሎ ኢንጂነር ድዩ ብዘየገድስ ብሙሉእና እሱን ክፋል ናይ ናሳ ስለዝኾነ ነቲ ሰብ ናብ ወርሒ ናብ ምግባር ኣበርክቶ ናቱ እውን ኣሎ ስለዚ እንታይ ማለት እዩ ኩሉ ግዜ ነቲ ስራሕና ብዙሕ ከምዚታት ኣብነታት ኣሎ ኩሉ ግዜ እቲ ስራሕና ናብ ዝለዓለ ሓይሊ ንኣብነት ኣብ ፋርማሲውቲካል ንሰርሕ ተኮይንና መድሃኒት ንሰብ ዝሕዊ ንክስራሕ ይሕግዝ ኣለኹ ኢልና ክንኣምን ንኽእል እዚ ኩሉ ግዜ ነቲ ዝለዓለ ደረጃ እንድሕሪብናዮ እቲ ናትና ስራሕ ተሽሙ ይኾነልና ማለት እዩ ሚኒንግ ትርጉም ዘለዎ ይኾነልና ካብኡ መለስ ኢልና ድማ understand your employer's goals and needs ነቲ ወሃቢ ስራሕ ናትና እንታይ ዕላማታት ናቱ እንታይ ክጭብጥ ዘሊ ናበይ ክበፅሕ ዘሊ እንታይ ዕላማ ናቱ ነዚ ኸ ክንፈልጦ ክንፍትና ኣለና ምክንያቱ ወሃቢ ስራሕ ናትና ኩሉ ግዜ ብዕላማ ኣለዎ ክበፅሖ ዝደሊ ዕላማ ስለ ዘለዎ ንዓኻ ቆፂርካ ዘሎ
هنا تقصيرنا خنتاي أبركتونات نبت علاماتي قال دما كمي جيرنا انت عينت استواصو خنقبر نخلتي وهاب سرحنا ويتي كامباني نادنا نابتات دليا دلا على خد بس انا بيرسونالي انت استواصو وانت ابركتو خنقبر خلي إلنا كنحسن تجميرنا بزعبا سرحنا ترى يكون بزعبا زلا على فيجن وين سلا حسب زلنا كم سبون بسلت لنا نعبر لنا مالتي لذي كل جزينا نحن نصرح زلنا ترى يكون سي bigger picture تزعبي picture تزعبي على نايتا كامباني تسرحنا زلا وين نايتو هاب سرحنا كنرد عنان نوعو تردينا لما نابو زواسد من قد وسيدنا نصرح كنفتن كلنا زلا على الأمان أجابتن كلنا خليها بصراحنا قاليت دما زي حجب زعباتي وها بصراحة يعني راد حريد ما نحنا بصراحنا بوتا صراحنا انتي كنقبر لنا قدامي do more than you're hired for كل جزء لعلتي تقوصيرنا زلنا كنبركت كنكلها لنا معناتو እታ ሚኒማም ተቆፂርና ላ ዘለና ጥራይ እንድሕር ጌርና ብዙሕ ክብረት የብልና ግን ምክንያቱ ንዓዓ ንክትገብርስ ደሞዙን ትኽፈል ኣለካ ስለዚ ብዙሕ እናዕዳውን ዘድልየ ይኩን ካብታ ተዋሂባትካ ዘላ ኤክስትራ ንሶም ዘይቆፀሩካ ንሶም ዘይሓስቡ ንሶም ዘይተፀብኡ ክትገብር ከለካ ኩሉ ግዜ ግን እዚኣ መሰጅ እዚኣ ዓብይ ተራ ኣለዋ ኣብ ናትና ዕቤት ማለት እዩ ስለዚ ኩሉ ግዜ ጉልበትናን ግዜናን ዓቕምናን ኣይንብቃቕ بستخدمنا متى كابتي زجبأنا نلعب كنسرح نكبر إكسترا مايل يبلو زيادة كلا زيادة لعلة تثبيت ناتهم كابتي ستصبيون لعلة سبرايز كجورم كلها كل جزء ناتكا إيمجن ناتكا تقبلنا نعبيز غير بتسرح بزي قد سابينا عوديزي نقول بكل عودة سرحيزي نجي اكسترا مايل عبتنا كسرح استفل عليك هون خلي توسع ساعات مسمح ديو توسع سرحنا كالوت مش فانديو ديك بقى كفال محجاز ديو ابغي عرفت خاز هون مبار دي استفل عليك هون خلي سلازي اكسترا مايل بعلها ترد لك تالاي be reliable honest and have a positive attitude مالتيو كل جزء تأمان السبكون لك reliable مالت حدا سبسي ساعات شدش تاخد متي خان تلك ساعة شدش تتمت سبكون كلا لك تمتي دايك مت كمتي عند هالك تمت سبكون لك عبلا خاسي نعخا أمينوم سبلان زوجو عين سبكون لك reliable سبت عميها بصراحة قداسي ولا حماق صبري reliable تخوين تسبوي كابت زي معناته كمتي دي مت زي تفضل تخوين كوالا نفعسب أكيد داسا يكون نسرح يحاسيب كالاي كانوا كل جزء حقኛ ታሰባት ክንኮን ኣለና ብዘይ ገድስ ናይ ስራሕ ቦታ ነስተፈላለየ ፖለቲካ ክህሉ ክእል ግን ኩሉ ግዜ ሓቅነት ተሒዝና ምናልባት ኣብ ገለ ግዜ ክንህሰ ንኽእል ኢና ግን ኩሉ ግዜ ሓቂ ብርእሳን ተቐበርካ ብግራ ተወፅእ ድበሃል ኩሉ ግዜ ሓቂስ ሓቂ ምዃና ስለዘይተርፋ ኣይትጎድኣናን እያ መወዳእታ ትጠቕመና እያ እታ ሳልሰይቲ extremely important have a positive attitude እንታይ ማለት እዩ ተክብሎ ክእል ብትግርኛ ኩሉ ግዜ أونتاوي الرأي وي I don't know قال لك أنا أتقل استلاب كومنت تقدر كل جزء كم تقبريهم يغني لي على هذا جزء تقرنيا أنا by the way أنا بلينايس رسوهم كتقرنيا زي قالكوا كومبلين كتقبر أي قبعكم وأنكوا يكون أنت مهيري غيلي أعميك يزارب الله سلزي كلك فولت أي كلمة سلزي ده على جزء تقرنيا كم زي تقول كلا يسلم تابي إنجليش خون تقول خانة جرام قديك تنكفى إنجليش كاتب مهارو نمهار إنجليش it's not bad حرق ቋንቋ ንክንምሃር ተወሳኺ እቲ ትምህርቲ ክንምሃር ከለና ኣብ ኤርትራ እኮ ካብ ሻድሻይ ክፍሊ እንግሊሽ ዝምህሩና ዝነበሩ ብዕላማ እኮ እዩ ኢንተርናሽናል ላንጉጅ ስለዝኾነ እንግሊሽ ክንምሃር ስለ ዘለና ብኡ ክንፈልጥ ስለ ዘለና ስለዚ ክልተ ብሓንቲ እምኒ ክልተ ዑፍ ንሃርም ከም ዘለና ጌርኩም ረኣይዎ ፖዚቲቭሊ ተቐበሎ ማለት እዩ እንታይ ማለት እዩ እጂ እታ ፖዚቲቭ ኣቲቱድ ናትካ ረኣያ ኣወንታዊ ረኣያ ብዛዕባ ስራሕ ምክንያቱ ንሰብ ዝኾነ ጥበብ ናይ ስራሕ ክትምህሮ ትኽእል ኢኻ ናይ ስራሕ ባህታ ዘሎ ወይ ናይ ስራሕ ኣቲቱድ ናቱ ግን ክትምህሮ ይትኽእል ኢኻ ከቢድ እዩ ስለዚ እቲ ከምኡ ዓይነት ኣቲቱድ ከነማዕብል ድማ ኣለና ድሓር ድማ be a problem solver ሽግር ፈታሒ ክትከውን ኣለካ ስራሕ ክትቆፂርካ ዘለካ ሽግር ንክትፈትሕ እምበር ሽግር ንክትከውን ኣይኮነን ብዝተኻለና መጠን ሽግር ናይታ ዘላታ ናይታ ትካልና ኣብ መፍታሕ ክንዋሳእን ላዕልን ታሕትን ክንብል ኣለና ሳልሰይቲ ምስ መሳርሕትና with colleagues ማለት እዩ ቀዳማይ be collaborative understanding and willing to help ኩሉ ግዜ ምስኦም ተሓባበርቲ ሰባት ክንከውን ኣለና ናይ ሰባት ስምዒታትን ፀገማትን ነገራትን ትርዳእቲ ክንከውን ኣለና እንደገና ክንሕግዝ ድማ ቅሩባት ክንከውን ኣለና ምክንያቱ ፅባሕ ንጎ ንሕና እውን ሓገዝ ከድልየና ስለዝኽእል ኣብ ስራሕ ተሓባባርን ተሓጋጋዝን ክንከውን ከምኡ ዓይነት መንፈስ ክህልወና ኣሎ ንበይነይ ጥራይ ክሰርሕ ናተይ ጥራይ ክሰርሕ ናይ ሰብ ክገብር ኣይደልኒ ንዓይ ዝግባእን ጥራይ እንድሕር ኢልና ምስቶም ቲምን ምስቶም ኮሊግናትና ብዝበዝሐ ግዜ ኢና ነጥፋ ኣብ ግዜ ስራሕና ባይ ዘ ወይ ክንጥንቀቐሉ ዘለና 8 ሰዓት 9 ሰዓት ኣብ ሂወትካ ክድመር ከሎ
ዓቢ ክፋልና ህይወትካ ካብ ስራሕካ ትሕልፎ ዘለካ ስለዚ ብዝተኻለ መጠን ፅቡቅ ናይ ስራሕ ዝምድናታት ንክህሉ ምፅዓር ኣገዳሲ እዩ ኣብ ስራሕና ሕጉሳት ክንከውን ምንታን ካልእ show interest to connect with colleagues ምስቶም መሳርሕትካ ኩሉ ግዜ ዝምድናታት ኣብ ምፍጣር ብዛዕባ ሂወቶም ንክትፈልጥ ኣመና ዘይኮነ ግን ብሓፈሻ ተገዳስነት ከተርእለካ ቫኬሽን ከይዶም ተነይሮም ኣበይ ከይድኩም ነይርኩም ከመይ ነይሩ እንታይ ገይርኩም ዕልሉ ንክፈልጥ ደስ ይብለኒ እናበልካ ምሕታት እንታይ ከም ዘሕልፍዋ ሆቢ ናቶም እንታይ ምዃኑ እንዳርታ ሓቶም ኮንካ እሞኻ ትሰምዕ እንድሕር ኮንካ ሕጂ እውን ሓንቲ ቪድዮ ጌርና ብጣዕሚ ምስኦም ፅቡቅ ዝኾነ ሪሌሽንሽፕ ክትገብር ትኽእል ከም ሰብ ድማ ክፈትውካ ክእሉ እንትፈትዎ ሰብካ ኩሉ ግዜ ዝያዳ ትገብረሉን ጌጋታቱ ሸለል ትብለሉን ስለ ዝኾንካ ድሓር ድማ avoid gossip complaining and absence ሕሜታ ኣብ ስራሕ ናይ ስራሕ ፖለቲካ ወይ ሕሜታ ብብዝሒ እዩ ዘሎ ካብኡ ክንሃድም ክንክእል ኣለና ምክንያቱ ክሓስየና ይኽእል እዩ ብፍላይ ኣብ ስደት ስለ ዘለና ንሳቶም ንሓትሕዶም ዝተፈላለየ ነገራት ክህልዎም ይኽእል ኢና ናይ ወፃእተኛታት ስለ ዝኾንና ክንጥንቀቕ ኣለና ኣብቲ ናቶም ሕሜታት ኢና ብዙሕ ክንዋስያ የብልና ፅባሕ ንጎጎድኡና ስለ ዝኽእሉ ካብ ሕሜታ ተረሓቕና ይሕሸና ኮምፕሌኒንግ ከዓ ዋላ ምምራር እውን ክፋል ናይ ስራሕ እንድዩ ግን ተጠንቂቕና ምናልባት ኣብቲ ቲም ኩሉ ሰብ ከመሃር ከሎ ትግደድ ኢኻ ገለ ክትብል ግን ከተብዝሖ የብልካ ፖዚቲቭ ሰብ ክትኮን ኣለካ ካልእ ድማ ብኩራት ዝተፈላለየ ምክንያት ብኩራት ኩሉ ግዜ ኔጋቲቭ ኢሜጅ ንብፆትካ ትውፅእ ስለ ዘለካ ፅቡቅ ዝኾነ ኢሜጅ ወይ ስእሊ ናትካ ክህብ ኣይክእልኒ ምስ ዓምኻ ወይ ወሃብ ስራሕ ወይ ማናጀርካ ወይ ቦስ ናትካ ዓምታትና ወይ እቶም ማናጀራት ናትና ኣገደስቲ እዮም ኣብ ሂወትና ኣብ ዕብየትና ኣብቲ ስራሕና ማለት እዩ ስለዚ ንዕዖም ክንርድኦም ክንፀር ክንክእል ኣለና ንሶም ክርድኡና ክንፀር የብልና ንሕና ክንርድኦም ክንፀር ኣለና ምክንያቱ ንሕና ኢና ክንዓቢ እንደል ዘለና ናቶም ዕላማ ይንፈልጦ ንሕና ግን ክሳብ ሶም ልዕልና ስለ ዘለው ናቶም ድሌታት ፅቡቅ ጌርና ክንርድኦም ኣለና እንታይ ይፈቱ እንታይ ኣይፈቱን እንታይ ደስ ይብሎ እንታይ ደስ ኣይብሎ ኣብ ምንታይ ኩነታት ሕጉስ ኣሎ ዘይሕጉስ ኣሎ መዓስ ክትሓቶ ኣለካ መዓስ ክትሓቶ የብልካን ኣስተውዒልና እንተፈሊጥና ኣብታ ትግባእ ቦታ ነገራት ተጌርናዮም ሓደ ካብ ዘየድሊ ክርፍስን ባእስን ንድሕን ካልእ ድማ ድሌታትና እውን ብቕልል ዝበለ ክንረክብ ንኽእል ማለት እዩ ካልኣይ ድማ ኩሉ ግዜ እቲ ናቶም ትፅቢታት ኤክስፔክቴሽን ናቶም ክሊርሊ ወይ ብንፁር ከተወርዶ ክትፍትና ኣለካ ተተኻይሉ ዋላ ብፅሑፍ እንታይ እዮም ካባኻ ፅባይት ማናጀር ናትካ እንታይ እዩ ካባኻ ዝፅበዮ ነገር ክሊርሊ ንገረኒ ፅሒፍካ ዋላ ሃበኒ እንታይ የገብር ዘሎ ኢልካ ምስኡ ዲስከስ ጌርካ ወይ ምስኣ ዲስከስ ጌርካ እቲ ዝግባኣካ ንሱ ካባኻ ወይ ንስታ ካባኻ ዝፅበዮ ብንፁር ክልቲኻ ተረዳዲእካ እንድሕር በፅሕካ ፅባሕ ንጎ እንታይ ከም ዝፅበ ስለ ትፈልጥ ፀገማት እውን ክውሕድ ይኽእል እዩ ካልኣይ ኩሉ ግዜ ፊድባክ ክወሃበካ ከሎ ካብቲ ለይላኻ ተቐባሊ ኹን ዓሰርተ ወላ ሓደ ግዜ ዘይትፈትዎም ክኸውን ይኽእል ግን ቅድም ፅን ኢልካ ክሰማዕ ኣለካ ቀዳማይ ኣብ መንጎ ክዛረብ የብልካ ተወድኦም ክሳብ ትዛረቡ ካልኣይ ድማ ፊድባክ እንድሕር ኮይኑ ወይ እቲ ናቶም ፊድባክ ክትቅበሎ ኣለካ ኩሉ ግዜ ዲፈንድ ትገብር ተኮይንካ ክትዓቢ እውን ኣይትኽእልን ኢኻ እቲ ፊድባክ እቲ ከም ዘለዎ ሪኢኹም ምናልባት ጌጋ እንተለዎ ብኤቪደንስ ጌርካ ከምዚ ስለ ዝኾነ ኢልካ ከተርድእ ትኽእል ኢኻ ግን ኩሉ ግዜ ብዝተኻለ መጠን ፊድባክ ክወሃበና ከሎ ተቐበልቲ ናይ ፊድባክ ክንከውን ኣለና ምክንያቱ ፊድባክ ወይ ግብረ መልሲ ወይ ከምዚ ነቐፌታ ወይ ከምዚ ወሃብ ስራሕና ወይ እቲ ማናጀርና ዝዛረቦ ንዓና ካልእ ዓይኒ ትዕዝብቲ ስለ ዝመፀና ዘሎ ምናልባት ናይ ነብስና ጌጋ ርድኢቱን ክህልወና ስለ ዝኽእል ካብ ሰብ ካብ ዝኾነ ይኹን ወላ ካብ ዓምና ካብ መሳርሕትና ፊድባክ ክመፀና ከሎ ክንቅበል ኣለና ኩሉ ግዜ ኤክስኪውዝ ክንፈጥር የብልናን ሓምሸይቲ ድማ ዩ ፐርሰናል ንስኻ ድማ ከም ብውልቅና ማለት እዩ ቀዳመይቲ ከም ውልቅና ኣብ ትርፊ ግዜና ወይ ኣብ ተወሳኺ ግዜና ክንገብሮ ዘለና learn continuously ቀፃሊ ክንመሃር ኣለና ክንዓቢ ክንክእል ኣለና ምክንያቱ እንተዘይ ዓቢና ንመውት ኣለና ማለት እዩ ሲምፕሊ ዘይዓቢ ፍጥረት ኣብ ዝኾነ ይኹን ኔቸር እዩ ዘይዓቢ ፍጥረት ይመውት ኣሎ we have to grow all we will die ይብሉ እዚ ብዝተኻለና መጠን ኩሉ ግዜ ኣኽለኒ ኣነ ፈሊጠ ዝበሃል ነገር የለን just learn ምክንያቱ ክፋል ናይ ምንባር እዩ ምፍላጥ ግድን ኢኻ ክትፈልጥ ጠጠው ኣብ ሓደ ቦታ ጠጠው ዝብል የለን ዓለምካ ከመይ ኢላ እትወና ጨፈላ ንፈልጥ ኣለና ከነንብብ ኣለና ዝተፈላለየ ነገር ካብታ ትርፊ ግዜና 8 ሰዓት ዝሰርሕ ተኮይንና 8 ሰዓት ንሰርሕ ተኮይንና ኤክስኪውዝ እውን የብልና ንክንመሃር ንክንምዕብል እኩል ግዜ ኣለና ምክንያቱ ክልተ 8 ሰዓት ስለ ዘለና የስ ፋሚሊ ኣለና ይርዳእኒ እያ ምስ ፋሚሊና ኮይና እውን ክነንብብ ንኽእል ኢና ክንዓቢ ንኽእል ኢና ሓደ ዓይነት ባህሊ እውን ክንእቱ ንኽእል ኢና ናይ ንባብ ግዜ ብሙሉና ኣብ ፋሚሊታትና ክንተኣታተው ትኽእልና የዕብየና ኩሉ ከመ መፅሓፍ ካይስካ ቆልዑ እንተለዉ እውን ካባና እዮም ዝመሃሩ ንሕና እውን ካባና እዮም ዝመሃሩ ንሕና ነንብብ ተኮይንና እዮም ከንብቡ ዝኽእሉ ሶም ንሕና እንድሕር ቴሌፎን ጥራይ ንዛረብ ኮይና ሶም ቴሌፎን ክደልዩ እዮም ስለዚ ኩሉ ግዜ ቆልዑ እቶም ሓዳር ዘለና ወይ ውላድ ዘለና ድማ ዝያዳ ሓላፍነት ኣለና ንክንመሃር ምክንያቱ ብግብሪ ክንምህር ኣለና ብኣፍ ጥራይ ኪድ ኣንብብ ኢልካ ንስኻ ዘይትነብብ ተኮይንካ ኣይገብርን እዩ ቆልዓ ንስኻ
ንስኻ ተነብብ ተኮይንካ ግን ንሱ ይሰሓብ ስለዚህ ናይ ምንባብን ናይ ምዕባይን ናይ ኩልና ሓላፍነት ከም ምዃና ወሲድና ክንከታተላን ኩሉ ግዜ ከነተግብራ ድማ ክንፍትና ኣለና ስለዚ እታ ምምሃር ከም ዝበልኳ ኣገዳሲት ክፋል ስለ ዝኾነት ኩሉ ግዜ ነብስና ምዕባይ ዝተፈላለዩ ኮርስስ ምስ ስራሕና ድዩ ምስ ትምህርትና ድዩ ምስ ኩሉ ዘኽይድ ዋላ ካብ ስራሕና ውፅእ ኢልና እንድሕር ኣብ ስራሕና ክንዓቢ ንርክብ ወይ ናብ ካልእ ፊልድ ክንከይድ እንደሊ እንተለና ቅድም ቴክኒክ ክንጥቀም ንኽእል ኢና ካብቲ ዘለናዮ ስራሕ ተፀሊና ኣለና ቅድም ካልእ ዓውዲ ክንምሃር ንጅምር ካብ ጥር ኢልና ንኸይድ ስለዚ ኩሉ ግዜ ዝተፈላለዩ ፕላትፎርምስ ከመይ ጌርና ክንምሃር ንኽእል ገይረ ኣለኹ ቪድዮታት ከይድኩም ረኣይዎ ክጠቕመና ይኽእል እዩ ማለት እዩ ካልእ ድማ show willingness to take responsibility ነታ ትግባኣና ጥራይ ዘይኮነስ ካብቲ ዝግባኣና ንላዕሊ ሓላፍነት ክንወስድ ድማ ክንክእል ኣለና ወይ ሰጉምቲ ክንወስድ ኣለና ሓደ ግዜ ንማናጀርና ክፋል ናይ ስርሑ ክንወስደሉ ክንፍትና ኣለና እዚኣ ስራሕካ እዚኣ ኣነ ክሕግዛካ ምኻልኩ ከመይ ኣታርየኒ እሞ ገለገለ እናበልና ሓላፍነት ናይ ምውሳድ ቮሉንታሪ መሳርሕትካ ኣገዳሲ ስራሕ ዝሰርሕ ተሎ ግዜ እንተለካ ምስ ከይድካ ክትሕግዞ ፈትን ምሳእ ኮንካ ክትሰርሕ ፈትን እንታይ ገብረካ እዚ ሕጂ በቲ ሓደ ትሕግዞ ኣለካ በቲ ካልኣይ ድማ ብጥርሑ ነቲ ካልእ ልዕሊኻ ዘሎ ስራሕ ንክትምሃር ዕድል ይፈጥረልካ ኣሎ ማለት እዩ ስለዚ ከምዚ ጌርና ድማ ናይ ሓላፍነት ናብ ስልጣን ገፅና ክንከይድ ከም ንኽእል ምልክት ንሪኦም ማለት እዩ ካልኣይ ኣብታ ላዕሊ ክንምሃር ከለና ኩሉ ግዜ ክንጠቕሶ ኣለና ከምዚ ተማሂረ ኢልና ንማናጀርና ክንነግር ኣለና ዝኾነ ምፅ ኢልካ ዘይኮነስ ኣብ መንጎ ዕላል ከምዚ ኮርስ ካ ወሲደሲ ብከምኡ ብዕላለ ጌርካ ክትእትዎ ኣለካ ትምሃር ከም ዘለካ ኢንፎርም ክትገብር ኣለካ ናይ መወዳእታ ድማ the most important እያ always work part-time to create your own fortune ኩሉ ግዜ ክንሰርሕ ከለና ብጉልበትና ኩሉ ግዜ ዝብሎ ማለት እዩ ንካልእ ሰብ ኢና ንህብትም ዘለና ንካልእ ሰብ ኢና ሃብቲ ንፈጥረሉ ዘለና ብጉልበትና ብክእለትና ስለዚ ኩሉ ግዜ ገዛ ምሳተና ኣብ ትርፊ ግዜና እንታይ ክንሓስብ ኣለና ከመይ ጌረ ንዓይ ከህብቲ ምኽእል ከመይ ጌረ ንነፍሰይ ሃብቲ ክፈጥር ክእል ከመይ ጌረ ናተይ ቢዝነስ ክገብር ክእል ብከመይ ኣነ ክዓቢ ክእል ትብል ሕቶሲ ቀፃል ኣብ ሓንጎልና ከም መንቃጭል ኮይና ክድውለልና ክትክእል ኣለዋ ምክንያቱ ኣብ መወዳእታ ሰሪሕና ንሰብ ዲና ክንህብቲ ንደሊ ወላ ነፍስና እዚኣ we have to ካብ ሎሚ ንፅባሕ ኣይትመፅን እያ መልሲ ንቀፃል ነብስና ክንሓታ እንተደሊና ርግፀኛ እታ መልሲ ሓደ መዓልቲ በዕላ ክትመፅእ እያ ቀፃሊ ከምኡ ዝሓስብ ሰብካ ሂወቱ ኩሉ ግዜ ነገራት ንየማንን ፀጋምን እናጠመተ ስለ ዝኸይድ እቶም ዕድላት ናይ ኢንቨስትመንት ናይ ቢዝነስካ ኣብ መንገዲ ከጋጥሞ ስለ ዝኽእሉ ናይ ዓወት ናብቲ ዝደልዮካ ክበፅሕ ይኽእል ስለዚ ናይ ሎሚ ትምህርቲ ኣብቲ ንሰርሓሉ ዘለና ዓውዲ ከመይ ጌርና ንዓቢ ንላዕሊ ገፅና ንኸይድ እዩ ዝርኢ ነይሩ ምክንያቱ ኣብቲ ስራሕና ንላዕሊ ክንከይድ ናይ ኩልና ድሌትን ናይ ኩልና ባህግን ስለ ዝኾነ ከመይ ጌርና ንዓቢ ከመይ ጌርና እንታይ ዓይነት ሜላታት ተገበርና ኢና ፀገም ከይፈጠርና ንላዕሊ ገፅና ንኸይድ ቁሩብ ከርኢ ፈቲነ ብሓፈሻ እቲ ቲፕስ ኣብኡ ዘሎ ንኩልና ኩሉ ዘለና ዓውዲ ክጠቕመና ዝኽእል ስለ ዝኾነ ልብና ከፊትና ንምሃር ወላ ንፈልጦ ወላ ከምዚ ትዕቢት ኣይሰማዕና ልዕለይ ዝፈልጥ ሰብ ክህሉ ይኽእል ካባይ ንላዕሊ ዝፈልጥ ክህሉ ግን ካብዚኣ እውን ንእሽተይ ነገር ክትረክብ ትኽእል ኢኻ ምክንያቱ ግዜና ቁሩብ ማነጅ ጌርና ወላ ሓደ ሓደ ይነውሓና ኣሎ ገለ ዝብል ኮሜንት ይርኢ ኣለኹ ይርዳእኒ ሎሚ ናይ ሎሚ ኮንሰንትሬሽን ግዜ ሓፂርና ኮነ ስለ ዝኸይድ ዘሎ ከቢድ እዩ ግን እዚኣ 20 ደቂቕ ድዩ ገለ መለ ትፅምም ኢልና እንተሰሚዕናሲ ንኩልና ከርባሓና ዝኽእል እዩ ክጠቕመና ይኽእል እዩ ኣብ ካልእ ነገር ብዙሓት ኮሜንት ከማ መሊሶም ኣብ ፊልምን ኣብ ገለን ሰዓታት ክነጥፍ ንኽእል ኢና 20 ደቂቕ ነብስና ምዕባይ ምጥፋእ ግን ሕማቕ ኣይኮነን ወላ እቲ ሓንጎልና ኮንሰንትሬሽን ተኣቢና ክንፀቕጦ ክንክእል ኣለና ዲስፕሊን ክንገብር ክንክእል ኣለና ነብስና ኣብ ዘድልየና ነገር ክንምሃር ንከንዓቢ ክንፅዕር ክንክእል ኣለና እቶም ናይ መጀመርያ ትሪእዋ ዘለኹም እዛ ቪድዮ ጆርጆ ይበሃል ሽመይ ከምዚ ዝተፈላለየ ንሕብረተሰብና ክጠቅም ይኽእል እዩ ዝበልኮ ቪድዮታትን ትምህርትን ኣለኒ ብዙሕ ኣለኒ ኣብ ዩቲዩብ ኣብ ጂ ድራር ኢልኩም ክትረኽቡኒ ትኽእሉ ሰብስክራይብ ተጌርኩም ኣብኡ ብዙሕ ኮንተንት ኣለኒ ንዑ ክትሪእዎ ትኽእሉ ኣብ ፌስቡክ ከዓ ጆርጆ ድራር ኣሎ እቶም ኣብ ዌብሳይት ኤክስትራ ሓገዝ ትደልዩ ወይ ዝኾነ ነገር ኣድቫይስ ትደልዩ ኣብዚ ዌብሳይት እዚ ንምሃር ዶት ኦርግ ኢልኩም ተኸይድኩም ኣብኡ ዝተፈላለየ ፕሮግራማት ኣሎ ክትሪእዎ ትኽእሉ እቶም ሰብስክራይብ ዘይገበርኩም ሰብስክራይብ ግበሩ እቶም ኮሜንት ትገብሩ ታንክ ዩ ቨሪ ማች ብጣዕሚ እየ ዘመስግን ትናትኩም ፊድባክ ኢትስ አን ኤነርጂ ልክ ኤነርጂ ዝባካ ሰባት ይጥቀሙ ከም ዘለዉ ተፈሊጥካ ካብ ዝበልፅ ምንታይ ኣሎ ሰባት ትምህርቲ ብመሰረቱ ንሰባት ንምሕጋዝን ብሓባር ንምዕባይን ስለ ዝኾነ እንድሕር ትሕገዙ ምዃንኩም ፊድባክ ሂብኩምኒ ቨሪ ጉድ ካልኣይ ድማ ኣብቲ ትምህርቲ ገለገለ ኢኹም ነዚኣን ከምዚ ግበራ እዚኣ ከምዚ excellent I like that ምክንያቱ ኣነ ሓደ ሰብ እየ ናትኩም ፊድባክ እዩ ክህብትሞ ዝኽእል ፕሮግራም ናትኩም ኢንጌጅመንት ወይ ናትኩም ምሳይ ተሓባቢርና ብሓደ ምስራሕ እዩ ክዕብየና ዝኽእል ስለዚ ብዙሕ ንስኹም ትሓትዎ ዘለዎም በብግዚኡ ይጥምጡ ኣለኹ ካልኦት ምሁራት ኣምፂኻ ምሶም ያ I'm just trying ክመፅኡ ብግዚኡ ቁሩብቲ ፕላትፎርም ኦርጋናይዝ ዘይኮነ ስለ ዘሎ እምበር
مس جزء كم حلمي وأنا كلنا حبرتسبنا إنسباير كجبر زغل amazing stories نا حبرتسبنا كل جزء في السوشيال ميديا هاي حما قلنا نسمع تشتم بقدر ما بزمسينا بحالنا عابيلون نحات حدنا نسأل ولو مدرك كفتر بليتيو سلزي ناي لومي تمرت بحثر تبالت مسرحنا تملكت يعني را I hope كلهم كنت فتوان كلنا دما كتحجزنا تحرم بال أبكال قداسي فيديو كساب حيزة متصكم دحمكم